ስደደንደይ። ስደደን ኣይ። ኣታ ብራዘር ሞ ተረጋጋ። ሰላም ሰላም ቤተሰብ ናይ ኣማን ዩቲዩብ ቻናል ተኸታተልቲ ዝኾንኩም ሃመኒኹም? ያው ኣንሕና ዳሕና ኢና፣ ሰላምኩም ብዙሕ ዝሕ የለልና ናልና። ሎማዓንቲ ፍልይ ብለለ ቪድዮ የመፅኩም እኒኹ። ፕራንክ ልግበር ሰብ እኒና መን እዩ? ሎማዓንቲ ጆቴ ኢና ፕራንክ ንገብሮ ቤተሰብ። ያው ላውዚ ጨው ለለ ቦታ እየ ፀዊዐ እኒኹ ኮነ ኢለ ፋሚሊ። እንታይ እዩ እዚ ቪድዮ? ያው ንእሽተይ ከደናግፆ ደልየ ኣጋጣሚ ሲልካ በረኻ ፀዊዐ እኒኹ። ኣብኡ ክብ ሰብ ለይኮነ እዩ እዚ ቪድዮ እኒኦ። ብቻ ተሃምልል እንድዕባ ንእሽተይ የደናግፅ ግን ከብሎ እየ። ብቻ እንድዕ ኣብዚ ቪድዮ ኣጋጣሚ ይፈርሕ ኣለኹ እያ። ዝኾነ ዝተፈለየ ክህድ ለለ ቪድዮ እንዲ ቤተሰብ ዝሮ እስቲ ተሃምልል ብሓደ ክንሪእና እዩ። ብቻ ኣብኡ ናሃለኹም ቤተሰብ እንታይ ክብለኩም ይደሊ ብዙ ኣጋጣሚ እዚ 8000 ሰብስክራይብ በፂሕና እኒና እሞ ያው ኣብ ዝሓፀረ ግዜ 10K እቲና ፋሚሊ። ያው ሀዚ ላውዚ ቪድዮ ንወስደኩም ጆቴ ይመፅለ ስለ ዝኾነ ያው ሀዚ ላውዚ ቪድዮ ዳይ። ያው ቤተሰብ እስቲ ብቻ ውሽጠይ ፍራሕ ፍራሕ የለ ኣለኹ። እስቲ ደው ኢለሉ እኒኹ ይመፅለይ። ያው ፀቦየ እስቲ ኣጋጣሚ። ኡፍ ቤተሰብ ያው እስቲ እንታይ ሎማዓንቲ ዝረ ሓደ ነገር ተኾይነ ያው ተጠየቕቲ ለኣኹም ክገብረኩም እየ። እስቲ ብቻ እንድዒ ብዙሕ ነገር ይመላለስ ላ ሓሳባት ኣይሃምልለኒ። ብራዘር ወንድሜ። ሰማናዊ ፀዊዕኻኒ። ምንም መትሓይ ሰላምታይ ደይ ቅድሚ። ኮፍል። ብራዘር። ተማናዊ ፀዊዕኻኒ ኮፍል ኣይ። ኣይ፣ ሲልካ ቃ ውፅእ ኣጋጣሚ። እ? ኬድካ ነርካ ገዛ? ማዘር ነይራ ዶ? ኣይ፣ ስራሕ እያ ከይዳ ማዘር። ወይ ሎማዓንቲ ስራሕ ትኣቲ ድያ? ተማናዊ ፀዊዕኻኒ። ዝኾነ ኣነስ እንታይ ዓይነት ትገርመኒ ሲ፣ ብጣዕሚ ኢኻ ትገርመኒ ሰብሳ። ስልከይ ትልዕል ዳ? ኣታ እንትን እኮ ወንድሜ፣ ዝኾነ ናስራሕ ኾየ ነይራ። ማርያምን ናስራሕ ኾየ ነይራ። ኩሉ ሻዕ ስልካ ይትልዕል። ኣታ ኩሉ ሻዕ ኾነ ኣይ ታሞ ብራዘር። ዝሮ ሬዮ እኮ ኣጋጣሚ ዝኾነ ንሓሰብኩ ስለ ዝነበርኩ እየ ኢለ ላዕልኩ ሬዮ ነይረ ኣጋጣሚ እየ። እንታይ ኮይንካ እማ ናብዚ መፅኣ? ኣይ፣ ዝኾነ ሓሳብ እኒኦ ማለት ዝኾነ ለጋጠመ እኒኦ ኣይ ቤተሰብ ከይሰምዑ ኢለ ገዛና። እንታይ ናይ ሰላም ድዩ? እንታይ ኣጋጢምካ? ና ሰላም እዩ። የታ ኣስኪታ ኮይነ ክባእስ ኣነ ምስ መን ክባእስ ኣይ? ተማ። ብምንታይ እሞ ክጅምረካ? ዝሮ ከይትኹሪ እንድዒ ብቻ ፈሪሐካ እንታይ እኒኦ ኻይ። እንታይ ድዩ፣ እንታይ ክኹሪ? ዘኾሪ ተኾይኑ ማ ክኹሪ እየ እምበይ። እሞ እንትን እኮ እዩ ብራዘር። እንታይ? ዝኾነት እኒኣ ቆልዓሲ እያ። ጎረቤትና እያ እሞ ዝተረዲእካ ድዩ ብራዘር? ጠኒሰ ግዛዕ ኢላትኒ። እንታይ ተወግዕላ? እንታይ ዓይነት ቀልዲ ክትቀልድ ኣለኻ ወደይ? ታሞ ክቕልድ፣ ኣነ እኮ መን ጠኒሰ? እንታይ ዓርክኻ ድኻ ሰበይትኻ ድኻ ጠኒስካያ ካሊእ? ኖ፣ ኖ፣ ካሊእቲ እያ። ኣይ። መን ጎረቤትና ካሊእቲ? ኣብዚ ገዛና እኒኣ ቆልዓ። ብዘይ ነፅስ ካሊእ ጓል? እወ፣ በቃ ለይተሓሰብ እንታይ ይሓሰብኩ እኮ ማለት ድንገት የጋጢሙ። ኣታ ደደብ ድኻ? እንታይ ይሓሰብኩ እኮ? ድንገት እያ። ኣይ፣ እንትን እዩ ጆቲ ሓይ፣ እንታይ ድየ ክለካ ሓደ ደሊ? ክነግረካ እንታይ እዩ ከም ዓብዪ ሓደ ከምኡ ኣይተዋግዕና። ኣይድብረካ ድዩ? እሞ ይሃም እኮ ጆቲ ሓይ፣ ሉይ ለኮ ላው ዝፀውዐካ እኒኹ፣ እንታይ ተወግዕና? ኖርማል ተወግዕና እንታይ? እሞ ለይሓሰብኩ እኮ የጋጢሙኒ። ሳለስ ብጣዕሚ እያ ተጨናንቐኒ። እንታይ ኢኻ ዘይትሓስቦ? ብራዘር። እንታይ ኢኻ ዘይትሓስቦ? በቃ እንዳ ኣነ ከምዚ ከጋጥመኒ ሓሰብኩ የጋጣሚ ሓንቲ መዓልቲ ጌጋ እያ ብራዘር። ኣታ ተዋጋእኒ እኮ ኢለ መፅአ ላውዚ ብራዘር። ኣብዚ እንደ እኒኹ ምሳኻ። እንታይ እሞ ዘኸማኽረካ? ተማኽረኒ ኢለ እየ። እኒኣትኒ ባ። ታማ ታሕትኮን ማዘሊካ ናብ ድንገት እዩ ጆቲ ሓይ እየሓሰብኩ እየ። ኣነ ለዓርሰይስ በቃ ንሓንቲ መዓልቲ ስሕተት እያ ብራዘር። ኣታ ጆቲ ሓይ ኣነ ተማኽረኒ ኢለ እኮ እየ ፀዊዐካ። እንታይ ደሞ ከማኽረካ እዚ? እንታይ ናብልካ ከማኽረካ? ገዛ ሞት። ሰበይቲ ከማኽራ እምበይ። እሞ ብራዘር ሃሚለ ልገዛ ሰበይቲ ንዓመ ሸወይ ኣዋጊዕ ኸራ። እሞ ኮፍ ኣታ ንዓይ ኮፍ ኢለ ብራዘር ደው ኢልካ። ኣነ ዝነገርካ ቆይ ኮፍ ሸለ። ኣውጊዕ ኸራ ንዓርካ ነፀ ኣውጊዕ ኸራ። ሃሜሎ እሞ ክነግራ ሳኮስ ሕፀት የለይ ጠኒሰ እየ ይፈልጢ ግዛዕ ኣታ ሓወይ ንስኻ ዲኻ ንኻልእ ጓል ጠኒሰ እያ ከምዚ ናትካ ተወግዕላ? ኣታ ጆቲ ሓወይ ድንገት እዩ ሓስዮ ይኹንኪ ስጋ ኣባቴ። ሓሲብካ ኢኻ ዝጥነስ? እሞ ንሓንቲ መዓልቲ ጌጋ እኮ እዩ፣ ንስኻ ትርደሊ ኢለ እኮ። ዓርከይ የብልካ ድዩ? ኣታ ሓይ ምሳእ ንሓንቲ መዓልቲ ጌጋ የብሎም። ኣታ ጃነራ ንሓንቲ መዓልቲ ጌጋ ትብላ። እሞ ብራዘር እዚ ድያ ንኸማሃረካ? እሞ ልመንማ ከዋግዓኒ እኮ ጨኒቑኒ ኢለ እኮ እየ ደዊለልካ ብራዘር። ከመይ ኢልካ ምሳእ ሓዲርካ ማለት ሰበይትና ዓርክና ኣለይት? ቢያንስ ኮሲ ሕደጎሞሲ፣ ኧረ ኣነ ኸዓ ካብዚ ክሰምዖ ተለኹ ብጣዕሚ እዩ ዘሕፍረኒ ኣሎ፣ ብጣዕሚ። ብስሩለስ ከምዚ ክትብል ዲኻ ተዋግዐና? ኣነ ኮስ ናብ ስራሕ ክተዋግዐኒ መሲሉኒ እየ መፅየ። እሞ ጆቲ ሓይ ኣነስ ጨኒቑኒ ኣነስ ናብ ስራሕ ክተዋግዐኒ እየ መፅየ። ኣነስ ትርደሊ ኢለ እየ ጆቲ። ክላ ደደ ኢኻ እዩ። ታዲያ ክርደልካ እዩ። እሞ እያ ሃሙ ሓስየ እየ ኣነሲ። ኣነስ ናብ ስራሕ ተውግዐኒ እየ መፅየ ዋ። ደደብ ዲኻ ኣጥኒሰ ኸዓ ክትብላ ታዲያ። እሞ ኧረ ብራዘር ኮፍ በል ተረጋጋዕ። እሞ ሽታ ክገብር ሀዚ ኣጋጢሙኒ እኮ ኮይኑ። ታሙ ክገብር ጆቲ። ኪድ ጉዳይካ ምንም ኣይገብር ኣነ። ታዲያ ክገብር ኣነ ዶክተር ድየ ወይንስ ሰበይትኻ ኣነ ኣይተውግዐንላ። ኣጥዒምልካ ዲኻ? ገዛ እየ ክነግር ኣይፈልጥ ግዛዕ ኣነስ ጨኒቑኒ እኮ። እወ ትነግር ዋ፣ ታይ ነግር እያ? ታይ ዲኻ ኢልካ? ጠኒሰ ድያ ኢላትካ? ጠኒሰ ግዛዕ ኢላትኒ። ታይ ከ፣ ካብኡ ንስኻ ከ ታይ ከ? ተኻኺላ እሞ በቃ እንዳዓና ይፈልጥ እየ ኢላት። ኣይ፣ ኣይ፣ ወዲ እዛ ደደብ፣ ኣይ። ኣማ ምሳኣ ክትሓድር ተለኻ ሰይትፈልጥ ኢኻ። ኧረ ብራዘር። ወዲ እዛ ኣይፈልጥ ኢለ። እሞ ተማኽረኒ ኢለ እኮ እየ ጆቲ። እንታይ እሞ ከማኽረካ? ተማኽረኒ ኢለ እየ ዝፀውዐካ። ተማኽረካ እሞ ኣነ ተማኽረካ እዚ። እሞ ተረጋጋዕ ደኮ። ክትሓድር ማይ ትፈልጥ ኢኻ ምሳኣ? እሞ ጆቲ ሓይ ሓንቲ ሰዓት ጌጋ እኮ እያ። ምሳኣ ትሓድር። ኣታ ጌጋ ሰይትበልዋ። እሞ እሺ ተረጋጋዕ ደኮ። ኣነ እኮ ዝመንስኻ ኮይ ዘብሽዕ። ኣይ፣ ክላም ኣይትሕዘኒ ወዲ እዛ። ዝመንስኻ ኮይ ዘብሽዕ። እሞ ጆቲ ሓይ ታሞ ኣነስ እሺ ታይ ይቅር ታሞ ክገብር ኣነ ኸ። ኣነ ዝወግዕኻ እዩ ዘነድነኒ ኣሎ። ንሓንቲ መዓልቲ ጌጋ ትብላ፣ ንሓንቲ መዓልቲ ድማ ጌጋ ጥንሲ ፍጠር። ኣይ፣ ስረደኒ። ስረደኒ፣ ከይትሕዘኒ ማ፣ ከይትሕዘኒ። ኮፍ ኢልና እንደመዋጋእና ኣነ። ኣታ ታዲኻ ኣነ ናብ ስራሕ ዲኻ ዋግዕካ ዝዋል። ወዲ እዛ ዲቓላ። ምን ብለካ? እሞ ሀዚ እሺ ታይ ክገብር ኣነ ብራዘር? ጥፋእ በቃ ሀውዝዋ፣ ከመን ድለካ? ታይ ተውግዕ እሞ ስለ ኮፍ ማል። ከምዚ ከራ ተውግዕ እንዳህናይ። እሺ ልመንማ ከዋግዕ ችግራተይ ብራዘር ለጋጠመን ነገር እስኻ ኢኻ ምዕባይን ኢኻ እምቢ ስለ ታዲኻ እሞ ምዕባይካ ተኾንኩሲ ዓርክኒ ኣትከራ። ብያንስ ወዲ ይጋገ ኮ ሕደጎ እሞሲ። እስኻስ ንእሽቶ ቆልዓ ኢኻ ኢኻ። ከመይ ኢልካ ኢኻስ ድሮ ከፍቲ ነፍቲ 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 ላ። እሞ ጆቲ ብያንስ ሕደጎ እሞሲ ኢልካ። ለለስ ንሓንቲ መዓልቲ ጌጋ ኣይትበል ዋይ። ኣብኡ ግስም ከይብለካ። ንሃንደይ መዓልቲ ዲማ ጥንሲ ዝፍጠር? ንሃንደይ መዓልቲ ጌጋ ጥንሲ ዝፍጠር? እሞ ወንድሜ ኣነ እኮ ኮነ ኢለ ዝታት ክመጽእ ሓሰብኩ። ሀዚ ጠኒሰ እንድያ ኢላትካ? ኦ፣ ካብኡ ታይ ከ ማለት እዩ ማ? በቃ ኣነ እሞ ተኽላ እንድዒ እየ ኢለ እምበይ ታሞ። ታማ ክትሓድር ተላስ እንድዒ ትብላ። እሞ ጆቲ ሓይ ኣነ እኮ ሃሙ ይሓሰብኩ። ሓደ ሓወይ ተለና ሃማ ሓወይ የብል ኣብኡ ለጥፈኻ ሓድገካ ወድዛ ጀዝባ። እሞ እሺ እንዶ ኮፍ ኢልካ ተረጋጊዕካ ውጋኒ ብራዘር ይቅርታ። ኣብኡ ትደቕሶ። ኣይድብረካ ድዩ? እዚ ኣነ ስጀመር ንባዕልኻ ህይወት ቆይታ ኣዲኻ ይምልከተኒ ኣነ። ስየ ከም ወጊዕ ዘዋግዐካ ኣለኹ እምበይ። እሞ እታ ክገብር ጆቲ ሓይ። ናይ መጨረሻ ደደብ ኢኻ። ዋ፣ እታ ክገብር ይብሎም። ቢያንስ ሕደጎ ሞሲ፣ ሕደጎ እሺ፣ ኣነ ብጣዕሚ ኣብ ትሕቐን ኣለኻ ሲ። ስኢካ ዳኻ ቢያንስ ንኣብነት ፊስታል ዶ ኣይትጥቀሚ? ተረጋጋዕ ዋግዕ ብራዘር። ከይትሕዘኒ ማእኸል ኣብኡ ደፊአ ከይሓድገካ። ወዲ ደደብ። እሞ እሺ፣ ሀዚ እንታይ ኣታ ጉዳይካ ዋ። ዋላ ውቃዕ ንጆት ሓይሊ ኾነ ግንገረል። እንታይ እሞ ክገብረልካ? እሺ፣ እንታይ ክገብር እሞ እንዲ እንታይ ክገብር? እሞ ንሱ እኮ ይኣኽለካ። ጠኒሰ ተላትካ መታ ማትለራ። ተወዲኣ ኸ፣ ጉዳይ እኮ ተወዲኣ እያ። ቢያንስ ንባዕልኻ ጉዳይ ሸኺልካ፣ ንባዕልኻ። ዋ፣ ኣታ እንታይ ነጽ ነጽ ንብላ? እንታይ ትላ ነጽ ነጽ ትላ? ጠኒሰ እንድያ ኢላትካ እያ። እዎ፣ ጠኒሰ ኢላትኒ፣ በቃ ልገዛ ክናገር እየ ግዛዕ ኢላትኒ። ዋ፣ እንታይ ደማ ክትብለካ? ኪድ እሞ ደኣ ከላ ሕፃን። ኣታ ብራዘር ሰበይቲ ናሃለ። ዋ። ሃሙትልን። ኣታ፣ ኣጥዕመ፣ እንታይ ሃሙት፣ እንታይ ማኽለካ ደላ? ኣስቱድዮ ደማትላ። ታኽላ እሞ ሃሙዋ ሙስኻ ኣነስ ልኾነ ትሕግዘኒ ኢለ እምቤታ እሞ። ዋ። እንታይ እሞ ክሕግዘካ፣ እንታይ ዝሕገዝኒ? ወይንስ ምስኣ ክትሓድር ተለኻ ዘይሓጎዝካ እዩ? ዋ፣ ኧረ እዚ ተኣምረኛ እዩ ድገሚ። ተማኽረኒ እያ። ታሞ ተበሊዓ ኸ፣ በቃ ዝተበልዐ ነገር ሞት ኣይ ዝተወደአ ነገር። እሞ ኸዛ እንታይ እሞ ኣማራ ተወዲኡ ኾይ፣ ዝተወደአ ነገር እንታይ እሞ ጠኒሰ በቃ። ታማ ኣነ ዋላ ካብዛ ዓዲ ዝጠፍእ እያ ኣነስ። ዋ፣ ህልም በል፣ ታኻ ትጠፍእ፣ ታሃንካ ትጠፍእ ማለት እዩ። ታሃንካ ትጠፍእ እሺ። ጠኒሰ እንድያ ኢላትካ እኒኣ። ኦ። ቢያንስ ኣስድድ ስኢካ ተይፈርሓ ውግዕ። ብኖርማል ክነግረካ። ኣነ ብጣዕሚ ተመንዲለና ዲድካ ንዓ ዘዋግዐካ ኣለኻ እዩ ክነግረካ ትገብሮ ነገር ማለት እዩ። ግን ብስሩስ ከምዚ ክትብል ተለኻ ዝኾነ ኮይኑ እዩ፣ ተረዲእካ ድዩ? ጠኒሰ ወደ ኢላትካ ኣስድድ የመችም ኣይትላይ። ምስ ሰበይትኻ ምዛ ዓርካስ ትበኣስ ኣለኻ እዩ። እሞ ኣነ ምሳኽ ክበኣስ ለይደለኹ ብራዘር፣ ንሓንቲ መዓልቲ ጌጋ እኮ። እሞ ንሓንቲ መዓልቲ ጌጋ ይትበል፣ ዋ፣ ኣታ ደደብ ግዲ እዚ። ዋ። እሞ ጆቲ እሺ፣ እንታይ እየ ክገብር ኣነ? ኣታ ሓወይ፣ ንሓንቲ መዓልቲ ጌጋ እያ። ስራሕ ዲኻ ትሰርሕ ኣለኻ? ገዛ እናሰራሕኻሲ ተጋጊኻ ዋላ ሰረት ሰሪትካሲ ጌጋይካስ ኣፍሪስካ ትሰርሖ። እንታይ ክትገብሮ እዚኣማ? ጠኒሰ ኢላትካ ታሞ ኣስድድዮ መቸም ኣይትላይ። ኣስድድዮስ ብስሩ ኣይትላይ ኣይበሃል ኢለ ብስሩ ኣነዋሪ እዩ። ኢልካ ያለስ ኣይትሰምዐካይ። ኣብ ምስዳድ ምሟት እኒኦ ይትፈልዳ? ክንደይ ወርሒ ገይሩ? ክንደይ ወርሒ ገይሩ ኢላትካ? 4 ሰሙን ገይሩ ኢላትኒ። እንታይ 4 ሰሙን ከ ወርሒ? ወርሒ። በቃ ኖርማል ሞ ትውለዶም። ኖርማል እዩ ንማዘር ትነግራ። ማዘር ደስ እዩ ክብላ እምበይ ንባዕልኻ ግን ከቢድ እዩ። ገለ ንባዕልኻ ቅርሽኻ ሒዝካ ገለ ክንዲ ትወልድስ ኣብዚ ሕዝስ ወጣት እኮ ኢኻ እኒኻ፣ ንምንታይ ዘይትሰርሕ? ሰሪሕኻስ ክለካስ ኖርማል እኮ እዩ። ቆልዓ ይጽላእ ግን ቆልዓ ኢኻ ንባዕልኻ። ተረዲእካ ድዩ? ሌላ ሓላፍነት ከቢድ እዩ። እማ ኣነ ናያ ለይኮነ ተሓሳሲኑ ናብ ገዛይ ናብ ብሌነይ እዩ እምበይ ናያ ማታሞ ፈሊጠ ይደይለ። ብሌነይ እያ። ብሌን ካብ መን እያ? ሰበይትኻ ድዩ? ሰበይትኻ እንድሕር ትሓስበላ መሃመይ ከም ሓዲርካ? አ? ኣታ ጆቲ ሓይ ምኾነ ኢለ ለይኮነ ኣነ ኮነ ኢለ ኣቂደሉ ዳ ኮይነ ተጋግየ ናስሑት መዓልቲ እምበ። እሞ ስሑት መዓልቲ ዋላ መከላኸሊ ትጥቀም ኢለኻ? እሞ ጆቲ ሓይ ሕዚ ኣነስ በቃ ኣነስ እንታይ እሞ ክገብር? እሺ ተጋግየ በቃ ሕዚ እንታይ እየ ክገብሮ? በቃ ተጋጊኻማ በቃ ታማ ምንም ይግበሪ። ሃ ትገብርማ። ንማዘር ክነግራ እየ። ኧረ ጆቲ ሓይ ንዓ ነዋግዕ። ታሞ እንታይ እሺ ከዋግዐካ እሺ? እሺ ኖርማል ደዋግዐኒ። ኣነ በቃ ኖርማል ክጠፍእ እየ ከድየ ስዑዲ ኣነ ከድየ ዋላ። ስዑዲ። ርእስኻ ኣይትድገሚ። እንታይ ኮይንካ ስዑዲ ትሃል ማለት እዩ? እንታይ ክገብር ማውዝማ ኣነ ቀላእኻ እየ ተስፋ ገይረ ነይረ ዝኾነ እሞ ተስፋማ በቃ እዛ ዝውጋዕ እየ ዘውግዐካ ኣለኹ። ኣነ ስለ ዘብሸካ ናይ ዘውግዐካ ኣለኹ እምበይስ። በቃ ኖርማል እዩ በቃ ታሞ ኖርማል እኮ እዩ እሞ እንታይ ድዩ እሞ? ተኾይኑስ ኮይኑ እዩ። ግንስ ንዛ ሰበይትኻ ስለዚ ኣይትፎትያ ማለት እዩ። ዋላ ዘይትፎትያ ኣይኮንስ ይፎትያ እየ ጆቲ ሓይ ሃሞይት ናሓን። እሺ ዋላ ሽጎረቱ ናብ ፎተኻያ ሲ ወዲ ይጋገ እዩ ተረዲእካ ድዩ? ወድስ ማንም ይጋ መከላኸሊ ትጥቀም ኢላ። ስኢካ ዳ ዘዊካ ትኣቲ። እሞ ኣነ እኮ ኮነ ኢለ ሃሙ ክፍጠር ሓሰብኩ። ሕማም ትሕዘ ይሕዛ። ኣነስ ኮነ ኢለ ባ መሃሙ እሱ ክመጽእ ይሓሰብኩ እዚ ነገር እዚ ጆቲ ሓይ። ኣብ ሴክስ ኣይዲ ትፍጠር? ቆልዓ ይኾን ትፍጠር? እሞ ኣነስ ንዚኦ እኮ ቆልዓ ኢኻ ናህለካ ኣለኻ። እሞ ኣነስ ኮነ ኢለ ይኹንኪ ሕዚ ኣነ ጸዊዐካ እኒኹ ኮስ ዋላ ላ ዝኾነ ምነለይ ሞስ። እንታይ እሞ ኸመ እንታይ ኢለ ኸምና? እንታይ ኢለ ኣስድድያ? ናና እንታይ ሃሙ ክትብላ እይ በቃ ናይ እማይስ ዋላ ይተላ ጎረቤት ናብ ከያ ውሽጢ እሞ ገዛ። እንታይ ክብላ እሺ ባ ንገረን እስና። ንገረን እንታይ ክብለልካ እሞ ክሕግዘካ። ተውግዕላ ትፈልጣ ዳ? እሺ ክሕግዘካ እንታይ ክብላ? ኣታ ጆቲ ሓይ እንዶ እሞ እንታይ ክብላ እንደሞ ንገረን። ራእይ ዝኾነ መስዋእቲ ክፈለለይ ዋላ ስኻ እምበይ ታሞ። እንደው ዋላ ባዕርኽትኻ ድዩ ዋላ ባዕልኻስ ናይ ይግዛኣላ። ምንም መን ናይ ይኽላ? ላ ኣታ ጆቲ ሓይ ሕማቕ እንትን የነ። ናመን ኣይኑ ናይ ይኽላ? እታ ተውግዐሎ ይሰምዕ ኣሎ ድዩ? ኣታ ጆቲ ሓይ ሞተር። ኣረ ብራዘር ተረጋጋዕ። ወዲ እዛ ረሳሕ ስረደ እንደይ። ስረደ ንኣይ። ኣታ ብራዘር ሞ ተረጋጋዕ። ፕራንክ እዩ። ፕራንክ እዩ ስጋ ፕሌዋ። ኣታ ፕራንክ እዩ። ፕራንክ እዩ ማርያምን ካሜራ ፍትኒ እዩ። ስጋ ባቲ ፕራንክ ዋ ኣታ ተዋንካ። ከይትኩስ ተስኡ ኢለ ኣጋምታ ከይሰረካ። ኣይ ኣታ ብራዘር ፕራንክ እኮ ኢለካ እኒኦ። እሞ ፕራንክ ተረጋጋዕ ኢለዋ። ኣታ ፕራንክ እዩ። ፕራንክ ኣታ ተረጋጋዕ ኢለዋ። እሞ ጆቲ ሓይ የኾነ ፕራንክ ገረካ ኢለካ። ያው ፋሚሊ ብዙሕ መውቃዕቲ እኳ በፂሑኒ እዩ። ያው ብኽንደይ መከራ ኣረጋጊዐ ረይዎ። ዩቲበር ኮይኑ እዚ ፕራንክ ጌርካኒ ግዛዕ ኢሉ ቀትለኒ ሓሲቡ ነይሩ። በረኻ ረዳእ ለይብለይ ኣታይ ድብረካ ይድዋ። ታሞ ክድብረኒ። ዋ እሞ ተሃንቃ ፕራንክ እዩ እኮ ኢለካ። ብዙ ሓደ ፕራንክ እኮ ሰብ ከተማ ትገብሮ እንትላ ክልየስ ናብዚ ክትፅውዐኒ። እሞ ጆቲ ኣነ ስራሕ ሓዲገ እየ መፅያ። ፕራንክ ማለት እኮስ ዋላ ኣብ ከተማ እየ ትገብረን። ኣነ ስራሕ ሓዲገ እየ እኮ መፅያ። እሞ እዩ ኣይ ኖ ኖ ኣነስ እንታይ ድዩ ቤተሰብ ወይ ክነግረካ ዶ? ሰላም ሰላም ፋሚሊ ንኣማን ዩቲዩብ ቻነል። የጋጥም እንድዩ ክነግረካ። ዝወግዕካ ኣነ ዝወዓዕክዎ ፋሚሊ ዝወግዕካ ብጣዕሚ እዩ መናደዲ። ንሓንቲ ሻዕ ጌጋ እያ። ኣብ ሴክስ እኳ ትገብርላ። ንሓንቲ ሻዕ ጌጋ ድማ ጥንሲ እኳ ኣብ ሓንቲ ሰከንድ እያ ትፍጠር። ኣይ እዋ ሓቅኻ ኻ እሞ። ካብኡ ለለ ዘብሸካንስ ኪድ እስኻ ኣረድአለያ። እንታይ ኢለ ከረድአልካ ማለት? ወይ ፕራንክ ድዩ ግን? ያው ቤት ኣነ ኣብዚ ፕራንክ ንላዕሊ ናብዚ ምምፃእ ናብዚ መንገዲ ብጣዕሚ ኣታ ኖርማል እየ። እዚ ፕራንክ እዩ። እዚ ኩሉ መንገዲ መፂኻ እኒኻ ፕራንክ እዩ። ክንደይ ሻዕ ዳህላ እየ ፕራንክ ጌርካኒ? ኣይ ሓንቲ ሻዕ ጌረካ ኣብ ገዛ ደኣ ኾነ እሞ። ኣታ ለይሰረቅዎ ቅርሺ ሰሪቅካ ኢልካ ዶ መጀመርያ የብክኻኒ ኣይ? ናብዚ ክተምፀኒ ዝሮ ችግር። ያው ቤተሰብ ሃምዚ ዝረኣኹምዎ እዩ ብቻ ዋሕስ መዋፃፅእቲ ፈጢሩለይ እምበይ ይቐትለኒ እዩ ሓሲቡ ነይሩ። ዋ ኣታ ሃሙ ጌርካ ትውዕኒ። ይንእሰካ ኢለ ዘንዋ። ዋ ቤተሰብ ያው እዚኣ ፕራንክ የኾነት ያው ከሲረ እየ ተወቂዐ እየ። ሪኢኹምዎ ኢኹም እዚ ቪድዮ። ያው ቀጻሊ ፍልይ ብለለ ቪድዮ እየ ከደናግጾ። ያው እዝስ ታሞ ወዮ ናብዚ ናብ ፋሚሊ ኣትየ እየ ንእሽተይ ከይጋነኖ ኢለ እምበይ። ያው ቤተሰብ ናሎማዓንቲ ቪድዮ እዚ ዝረኣኹምዎ እዚ ይመስል ነይሩ። ያው ብኻሊእ ቪድዮ እስካብ ንራኸብ ሰላምኩም ብዝሕዝሕ የበለና።